ገደብ ዕድመ ኣብ ፊልም። ኣብ ንሪኦም ፊልምታት ነዞም ምልክታት ኣስተብሂልናሎም ዶ ንፈልጥ? በሉ፣ እዞም ምልክታት እዚኣቶም ዓቢ ትርጉም ዘለዎም እዮም። ንዓና ተባሂሎም ስለ ዝጸሓፉ ድማ ናይ ግድን ክንፈልጦም ይግብኣና። ባዕሎም እቶም ሰራሕቱ እዝን እዝን ኣዕናዊ ነገር ጌርናሉ ኣለና እሞ ደቂ ክንድዚ ዓመት ኣይትርኣይዎ ኢሎም እናጠንቀቑና ሸለል ኢልና እንተርኢናዮ ንሳቶም እንታይ ዘይገበሩ? ናይቲ ዕንወት ተሓተትቲ ባዕልና ኢና። ቅድሚ ብዛዕባ ትርጉም ምዝርራብና ኣበይ ይርከቡ እንተ ኢልና ኣብ ታሕተዋይ ወገን ናይ DVD ብስርዓት ኮፍ ኢሉ ንረኽቦ። ገሊኡ ድማ እቲ ፊልም ምስ ጀመረ ኣብቲ ኩርናዕ ናይቲ ፊልም ብፊደላት ዝቖመ መልእኽቲ ይግበረሉ። ነዚ ምልክታት እዚ ርኢና ድማ ነዚ ፊልም ክንሪኦን ከይንሪኦን ክንውስን ንኽእል። In the beds. No. No. Now, it's against the commandment. No animal shall sleep in a bed. Yes, that's right. That's the one. My friends, let me explain. As you know, We need someone to wait tables. ገለ ካብቶም ፊደላት ትርጉሞም ድማ LV for language violence። P for prejudice ወይ ከዓ ኣድልዎ። N for nudity ወይ ከዓ ዕርቃን። H for horror ወይ ከዓ ዘሰንብድ ምስሊ። SV for sexual violence ወይ ከዓ ጾታዊ ዓመጽ ወዘተ። እዞም ምልክታት ናይ ኣደንዘዝቲ ዕጸ ፋርስ ትሕዝቶ ኣለዎም፣ ናይ ስኽራን ትሕዝቶ ኣለዎም፣ ጽዩፍ ስእልን ጽዩፍ ቋንቋን ኣለዎም፣ ዘይስነ ምግባራዊ ባህሪ ኣለዎም፣ ኣድልዎ ኣለዎም፣ ኣሰንበድቲ ትሕዝቶ ኣለዎም፣ ንንኣሽቱ ብሕማቕ ይጸልዉ ወዘተ ዝብሉ መጠንቀቕታ ዘለዎም እዮም። ብዙሓት ንንኣሽቱ ዝምህሩን ብግቡእ ዘዘናግዑን ፊልምታት እኳ እንተሃለዉ፣ ኩሎም ፊልምታት ግን ንቖልዑ ተባሂሎም ዝስርሑ ኣይኮኑን። እቲ ጸገም ንኽትሪኦም ይምስጡ እዮም። Folks, we got good news for you. I'm in. I'm in. You can register now on WWE.com for McMahon's Million Dollar Meeting. But King, Mr. McMahon, look, look, all you have to do now, you log on and you type in your name. I'm back into this, the 13-time world champion. You're right. Don't ever count out the Cerebral Side slam. But John Cena may. ንኣብነት፣ ኲናትን ቅትለትን ዘለዎ ፊልም እናረኣየ ዝዓቢ ቆልዓ ዳሕራይ ጨካን፣ ዘየናሕሲ፣ ገበነኛ፣ ቀይዲ በተኽን እንተኾነ ዘግርም ኣይኮነን። ከምቲ ሓደ ደራፋይ ክደርፍ ከሎ፣ "እዋይ ኣነስ ገሪሙኒ፣ ዘዕበኽዎ ከልበይ ነኺሱኒ" ዝበሎ፣ ተወሊዱ ንስድርኡን ሃገሩን ክንዲ ዝኽሕስ ኣዕናዊ ይኸውን። ናይ ምድንጋርን ስርቅን ፊልምታት እናረኣና ምስ እንዓቢ ድማ፣ ተኣማንነትና ኣጥፊእና ኣብ ስርቅን ምትላልን ከም ንኣቱ ፍሉጥ ነገር እዩ። እቲ ምዕራባውያን ዝሳቐይሉ ዘሰክፍ ባህርያት ደቆም ብመሰረቱ ዘይምጥኖም ፊልምታት ብምርኣይ ዘማዕበልዎ ሓደገኛ ባህሪ ምዃኑ ይሰማምዕሉ። ካብ ፊልምታት ዘዝረኣይዎ ተግባራት ብግብሪ ከርእይዎም ምፍታኖም ናይ ዘይምጥኖም ፊልምታት ምርኣይ ውጽኢቱን እዩ። ነዚ ንምግታእ እዮም ከኣ ኣብ 1968 ዓመተ ምህረት The Motion Pictures Association of America's Film Rating System ወይ ከኣ MPAA Film Rating System ዝተባህለ ትካል ወለንታዊ ማሕበር ብምቋም ንነፍሲ ወከፍ ፊልምታቶም ገደብ ዕድመ ከውጽኡሉ ዝተገደዱ። ንሕናኸ? ሽሕ እኳ ሳላ ክቡር ክብርታትና ዘስግእ ባህሪ እንተዘይብልና፣ ነቲ ካብ ወለዶ ናብ ወለዶ እናተሰጋገረ ናባና ዝበጽሐ ዘኹርዕ ባህልና፣ በቲ ካብ ደገ ዝመጸ ባዕዳዊ ፊልምታት ከይተበከለ፣ ሃንጎልና ምዕባለን ፍቕርን ሕውነትን እናመልአ ክዓቢ፣ ኣብ እንሪኦም ፊልምታት ኣዚና ክንጥንቀቕን ንፉዓት መረጽትን ክንከውን ይግባእ። እሞ ዝምጥነናን ዘይምጥነናን ፊልምታት ብኸመይ ክንፈልጦ ንኽእል ዝብል ሕቶ ድማ ብኸምዚ ዝስዕብ ክንምልሶ ክንፍትን ኢና። ኩሉ ኣንጸባራቕን ሰሓብን ስእልታትን ፖስተራትን ዘጌጸ ገበር DVD ጽቡቕ እዩ ማለት ኣይኮነን። ጽቡቕን ዘይጽቡቕን ካብቲ ተጻሒፉሉ ዘሎ ገደብ ዕድመ ወይ ሪስትሪክሽንስ ከነለልዮ ንኽእል። ፈለማ ግና እዚ ገደብ ዕድመ ኣብ ፊልምታት ነፍሲ ወከፍ ሃገር ምስ ባህላን ኣነባብራኣን ብዝጥዕም ነናታ ገደብ ስለ እተውጽእ ካብ ሃገር ናብ ሃገር ዝተፈላለየ ክኸውን ግድን እዩ። ይኹን እምበር ሓፈሻዊ መልእኽቱ ተመሳሳሊ ስለ ዝኾነ ነዚ ናይ ሆሊውድ ፊልምታት ኣብነት ብምውሳድ ብኸመይ ገደባት ፊልምታት ከም ዝገብራ ንርአ። G, the general audience, suitable for everyone። እዚ ምልክት እዚ ዝኾነ ኣባል ስድራ ቤት እንተረኣዮ ጸገም የብሉን እዩ። PG-13, parent strongly cautioned. Some materials may be inappropriate for children under 13። ገለ ትሕዝቶ ናይዚ ፊልም ንትሕቲ 13 ዕድሚኦም ቆልዑ ምቹእ ስለ ዘይኮነ ኣልያ ወለዲ ወይ ዓበይቲ የድልዮም። R, restricted, under 17 requires accompanying parents or adults guardian። ንትሕቲ 17 ዝዕድሚኦም ብዘይ መሰነይታ ወለዶም ክርእይዎ ዘይፍቀድ ፊልም እዩ። NC-17, adults only, no one 17 and under admitted። ትሕቲ 17 ፈጺሞም ክርእይዎም ዘይግብኦም ፊልምታት እዮም። ስለዚ ፊልምታት ክንርኢ እንተኾይንና ደቂ ክንደይ ዓመት ምዃንና ፈሊጥና ኣብቲ ገደብ ወይ ሪስትሪክሽን ብዛዕባና እንታይ ይብል ኣሎ ኣጸቢቕና ምፍላጥ የድሊ። ከምዚ ምስ እንገብር ብእወታ ብዘይ ዝኾነ ጎነጽን ዓቢና ኣብ ቅድሚ ወለድናን ሃገርናን ብስነ ምግባርና ምስጉናት ኮይንና ከም እንዓቢ ዘጠራጥር የብሉን።